ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ዓርቢ 30 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፍለማ ቀንዲ ርእስተ ዜና። ሃገራዊ ሽማግለ ኤርትራውያን ኣብ ፍራንክፈርት ሰፊሕ ህዝባዊ ሰሚናር ወዲቡ። ኣብ መደበር ጥዕና መለብሶ ሓድሽ መሳርሒታት ተኣታትዩ። ኣብ ንኡስ ዞባ ኣፍዓበት መደብ ኣከባቢያዊ ጽሬት ዝግምግም ዋዕላ ተኻይዱ። ኣብ እስራኤል ኣብ ሃይማኖታዊ ጽምብል ብዝተፈጥረ ጽቕጥቅጥ ብውሕዱ 44 ሰባት ሞይቶም። ኬንያ ኣብ መሬታ ንዝርከቡ ክልተ ዓበይቲ መዓስከራት ስደተኛታት ኣብ መፋርቕ 2022 ክትዓጽዎ ምዃና ኣፍሊጣ። ኣብ መንጎ ሓይልታት ጸጥታ ኪርጊስታንን ታጃኪስታንን ምልውዋጥ ተኹሲ ተኻይዱ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 29 ሚያዝያ ኣብ መወሸቢ ማእከላት ዞባታት ደቡብ፣ ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሽዱሽተ ኣብ መንደፈራ ዞባ ደቡብ፣ ሓሙሽተ ኣብ ኣስመራ ዞባ ማእከል፣ ሓደ ድማ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3671 በጺሑ ኣሎ። 3492 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈለዩ፣ 169 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 29 ሚያዝያ 2021። ሃገራዊ ሽማግለ ኤርትራውያን ኣብ ፍራንክፈርት ጀርመን ልዕሊ 6000 ዜጋታት ዝተሳተፍዎ ሰፊሕ ህዝባዊ ሰሚናራት ብማንዛ ኣካይዱ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ፍርቱና ዓንዶም ከተቕርቦ እያ። ሃገራዊ ሽማግለ ኤርትራውያን ኣብ ፍራንክፈርት ጀርመን ብ25 ሚያዝያ ልዕሊ 6000 ዜጋታት ዝተሳተፍዎ ሰፊሕ ህዝባዊ ሰሚናር ብማንዛ ኣካይዱ። ኣብቲ ሰሚናር ዶክተር ጊደዎን ኣባይ ኣስመሮም ካብ ሕቡራት መንግስታት ኣሜሪካ ብሕንቆን ሕልኮን ምዕራብ ሰንደልደል ዘይብል ጥቡር መኸተ ብዝብል ቴማ ኣብ ዝሓለፈ ኣስታት 80 ዓመታት ፖለቲካውን ብረታውን ቃልሲ ህዝቢ ኤርትራ ንናጽነት ንምቑጻይ በብመድረኹ ዝተኣልመ ውዲታትን ዝተፈጸመ ሽርሕታትን ብሰፊሑ ድሕሪ ምብራህ፣ ብምሉኡ ብንቑሕን ሓያልን መኸተ ህዝቢ ኤርትራ ከም ዝፈሸለ ገሊጹ። ምስጢር ሓይልን ዓወትን ህዝቢ ኤርትራ ድልዱል ሓድነቱ እዩ ዝበለ ዶክተር ጊደዎን፣ እዚ ጸጋ እዚ መመሊሱ ክኹስኮስ፣ ክኹላዕን ክድራዕን ከም ዝግባእ ኣስሚሩሉ። ብዘይካዚ፣ ኣቦ መንበር ሃገራዊ ሽማግለ ኣብ ፍራንክፈርት ዶክተር ተስፋይ ዓብለሎም፣ ሃገራዊ ሽማግለ ንጥርናፈን ውህደትን ኤርትራዊ ዜጋ ብዝብል ኣርእስቲ፣ ንኣድላይነትን ዕላማን ምምስራት ሃገራዊ ሽማግለ ኣብ ጀርመን፣ ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ድማ፣ ኣብ ህሉው ምዕባለታት ዞባናን ዓለምናን ኣገዳስነት ምሕያል ጥሙር ኤርትራዊ መኸተን ዘተኮረ ሰፊሕ መብርሂ ሂቦም። እዚ ከምዚ ኢሉ እንከሎ፣ ኣብ ዝተፈላለያ ከተማታት ጀርመን ዝቕመጡ ዜጋታት፣ ማዕከን መኸተ ወራር ኣንበጣ ንምስሳን 61335 ዩሮ ከም ዘበርከቱ፣ ኣወሃሃዲ ሽማግለ ፕሮጀክት መኸተ ወራር ኣንበጣ ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ካብዚ ወፈያ እዚ፣ እቲ ኣስታት 25000 ብኣባላት ሃገራዊ ማሕበር ደቂ ኣንስትዮ ኤርትራ ዝተበርከተ እዩ። ኣብ መደበር ጥዕና መለብሶ ንኡስ ዞባ ሓልሓል ዝተኣታተወ ሓድሽ መሳርሒታት ክትህቦ ዝጸንሐት ኣገልግሎታት ኣብ ምምዕባልን ምስፋሕን ዓቢ ኣስተዋጽኦ ገይሩ። እቲ ኣብ ዝሓለፈ ወርሒ መጋቢት ዝተኣታተወ መሳርሒታት ኩነታት ጥዕና ዕሸል ኣብ ማህጸን ዝሕብርን ጥዕና ኣደ ዘነጽርን ከምኡ እውን ናውቲ ጸሓያዊ ጸዓት ከም ዘጠቓልል ሓላፊ እታ ትካል ነርስ መወለዳን በየነ ዑቕባስላሴ ሓቢሩ። ቅድሚ ሕጂ ሓድሽ መሳርሒታት ምትእትታዉ ነበርቲ ናይቲ ከተማ ከረን ወይ ሓልሓል ተጓዒዞም ኣገልግሎት ይረኽቡ ምንባሮም ዝጠቐሰ ነርስ በየነ፣ ኣብዚ እዋንዚ ግን ዝደለይዎ ኣገልግሎት ኣብ መደበር ጥዕና መለብሶ ይረኽቡ ከም ዘለዉ፣ እዚ ድማ ካብ ሃልኪ ግዜን ወጻኢታትን ከም ዘናገፎም ገሊጹ። ኣብ ቀዳማይ ርብዒ ዓመት 2021 ንዝተሰላሰለ ንጥፈታት ብዝምልከት ድማ፣ ቁጽሪ ኣብታ መደበር ጥዕና ዝተገላገላ ነብሰ ጾራት ምስ ተመሳሳሊ ግዜ ናይ 2020 ክነጻጸር እንከሎ ብ42 ሚእታዊት፣ ኣገልግሎት ክትትል ቅድሚ ሕርሲ ብ44 ሚእታዊት፣ ሸፈነ ክታበት ድማ ብ2 ሚእታዊት ክብ ከም ዝበለ ኣፍሊጡ። ብዘይካዚ፣ ኣብ ዓሳው ከባቢታት 2813 ናምስያ ክዕደል እንከሎ፣ ን7762 ሰባት ከኣ ጸረ ሕማም ቢልሃርዝያ መድሃኒት ከም ዝተዓደለ ነርስ በየነ ኣፍሊጡ። መደበር ጥዕና መለብሶ፣ ኣገልግሎት ክትትል ቅድምን ድሕርን ሕርሲ፣ ጥዕና ፍርያምነት፣ መርመራ HIV ኤድስ፣ ክንክን ተመሓላለፍትን ዘይተመሓላለፍትን ሕማማት፣ ኣገልግሎታት ፋርማስን ላቦራቶርን፣ ክታበት፣ ውሁድ ክትትል ሕማም ቆልዑን ዕቤቶምን፣ ከምኡውን ሕክምና ዓባይ ሰዓልን ካልእን ትህብ። ኣብ ንኡስ ዞባ ኣፍዓበት ዝተተግበረ መደብ ኮም ዝመርሖ ከባብያዊ ጽሬት፣ ሳላ ንቑሕ ተሳትፎ ነበርትን ምትሕብባር ዝምልከቶም ኣካላትን ዕዉት ምንባሩ ንምግምጋሙ ኣብ ዝተኻየደ ዋዕላ ተገሊጹ። ኣብቲ ካብ ዞባ ንኡስ ዞባ ኣብያተ ጽሕፈት ሚኒስትርን ዝተወከሉ ዝተሳተፍዎ ዋዕላ፣ ኣስታት 88 ሚእታዊት ካብ ህዝቢ ተጠቃሚ ዓይኒ ምድሪ ክኸውን ከም ዝበቕዐ ሓላፊ ጥዕና እቲ ንኡስ ዞባ ነርስ ኣስራት ኣሚነ ኣብ ዘቕረቦ ጸብጻብ ኣብሪሁ። እዚ ዓወት እዚ ክምዝገብ ዝኸኣለ ሳላ ምትሕብባር ህዝብን ትካላት መንግስትን ዘድሊ ቀረብ ብምምልኡ ምዃኑ እዩ ተሓቢሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ብወገኑ፣ ተመዝጊቡ ዘሎ ዓወት ውሑስ ቀጻልነት ንኽህልዎ፣ ኣብ ነፍሲ ወከፍ ዓዲ ቆይመን ዘለዋ ኮሚተታት ጥዕና፣ መራሕቲ ሃይማኖትን ኣመሓደርቲ ኣከባብን ዝወጸ ሕግታት ብግቡእ ኣብ ምትግባር ተርኦም ከዕዝዙ ጸዊዑ። ኣብቲ ዋዕላ ብዛዕባ ተርእዮታት ብጉድለት ጽሬት ዝመሓላለፉ ሕማማት ኣስተምህሮ ተዋሂቡ። ኣብ መዛዘሚ እቲ ዋዕላ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ ኣብ ዘስምዖ ቃል፣ ኣብቲ ንኡስ ዞባ ኣብ ኮም ዝመርሖ ኣከባብያዊ ጽሬት ተመዝጊቡ ዘሎ ገስጋስ ብኣብነት ዝጥቀስ ምዃኑ ብምሕባር፣ ንቐጻልነቱ ክስራሕ ተላብዩ። ኣብ ዞባ ማእከል ንኡስ ዞባ ኣኽርያ ብግብርን ክልሰ ሓሳብን ዝተሰነየ ስልጠና ጽገና ሞተረታት ማይ ዝቐስሙ 23 መንእሰያት ምምሕዳር ከባቢ ድርፎ ተመሪቖም። ኣብቲ ስነ ስርዓት ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ፣ እቲ መደብ ኣካል ናይቲ ማሕበር ዝንባለታት መንእሰያት ብምልላይ ዝደፍኣሉ ዘሎ ህንጸት ዓቕምታት ከም ዝኾነ ገሊጹ። ሰልጠንቲ ኣብ ዝሃብዎ ርእይቶ፣ ቀሲሞሞ ዘለዉ ትምህርቲ ኣብ ህይወቶም ኣገዳሲ ምዃኑ ብምብራህ፣ ንዝተዋህቦም ስልጠና ናይ ስራሕ ዕድላት ብምፍጣር ምንጪ ቁጠባዊ እቶቶም ከውሕሱ፣ ከምኡ እውን ናብ ካልኦት መዛንኦም ከስግርዎ ዘለዎም ድልውነት ኣረጋጊጾም። ኣብቲ ኣጋጣሚ ጸብለልታ ዘርኣዩ ክሽለሙ እንከለዉ፣ ብሓፈሻ ድማ ኩሎም ናውቲ ስራሕ ተዓዲሎም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ኣብ እስራኤል ትማሊ 29 ሚያዝያ ኣብ ሃይማኖታዊ ጽምብል ብዝተፈጥረ ጽቕጥቅጥ ብውሕዱ 44 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ሰሜናዊ ሸነኽ እታ ሃገር ዘጋጠመ ሓደጋ ህሱያት ዝርከብዎም ብዙሓት ቆሲሎም ብምህላዎም፣ ቁጽሪ ሞታት ክዛይድ ከም ዝኽእል እዩ ዝእመት ዘሎ። መንግስቲ እስራኤል ኣብቲ ሃይማኖታዊ በዓል ዝሳተፉ 10,000 ሰባት ጥራይ ኣፍቂዱ ምንባሩ፣ እንተኾነ ግና ልዕሊ 30,000 ከም እተሳተፉ ገሊጹ። ቀዳማይ ሚኒስተር ቤንያሚን ነታንያሁ ኣብ ስርሒት ምድሓን ህይወት ምውሓስ ጸጥታን ዝሳተፉ ልዕሊ 5,000 ኣባላት ፖሊስ ኣብቲ ቦታ ኣዋፊሩ ኣሎ። ኬንያ ኣብ መሬታ ንዝርከብ ክልተ ዓበይቲ መዓስከራት ስደተኛታት ኣብ ወርሒ ሰነ 2022 ክትዓጽዎ ምዃና ብ29 ሚያዝያ ብወግዒ ኣፍሊጣ። ኣብቶም መዓስከራት ዝበዝሑ ዜጋታት ሶማልያን ደቡብ ሱዳንን ዝርከብዎም ኣማኢት ኣሽሓት ስደተኛታት ከም ዘለዉ ዝገለጸ መንግስቲ ኬንያ፣ ውድብ ሕቡራት ሃገራት እቲ መዓስከር ቅድሚ ምዕጻዉ ንምውጋኖም ክሰርሕ ኣቐዲሙ ጸዊዑ እዩ። እቶም መዓስከራት ንጸጥታ ሃገሩ ስግኣት ኮይኖም ምህላዎም እዩ መንግስቲ ኬንያ ብተደጋጋሚ ክገልጽ ጸኒሑ። ኬንያ ብፍላይ ነቲ ኣብ 1991 ዝተደኮነ ብደረጃ ዓለም ዝዓበየ መዓስከር ስደተኛታት ዳዳብ ክትዓጽዎ ምዃና እያ ከተጠንቅቕ ጸኒሓ። ኣብ መንጎ ሓይልታት ጸጥታ ኪርጊስታንን ታጃኪስታንን ብዝተኻየደ ዶባዊ ምስሕሓብ ዝመንቀሊኡ ምልውዋጥ ተኹሲ ሰብኣዊ ክሳራ ወሪዱ። በቲ ትማሊ 29 ሚያዝያ ዝተኻየደ ምልውዋጥ ተኹሲ ብውሕዱ ኣርባዕተ ሰባት ከም እተቐትሉን ዓሰርተታት ከም ዝቖሰሉን እቲ ሓበሬታ ኣፍሊጡ። እቲ ግጭት ኣብ ዝሓለፈ ቀረባ ዓመታት ኣብ መንጎ ሰራዊት ክልቲኤን ሃገራት ካብ ዝተኻየደ ተመሳሳሊ ፍጻመ ዝሓየለ ምዃኑ ጸብጻባት ሓቢሮም። እዚ ሓድሽ ግጭት ናብ ወግዓዊ ወተሃደራዊ ረጽሚ ዓጽሚ ከይልሕም ተሰጊኡ እኳ እንተነበረ፣ ሰብ መዚ ክልቲኤን ሃገራት ብዘካየድዎ ርክብ ስምምዕ ምቁራጽ ተኹሲ ከም እተገብረ ይግለጽ ኣሎ። ኣስታት ሓደ ሲሶ ካብቲ 984 ኪሎ ሜትር ዝንውሓቱ ዶብ ኪርጊስታን ታጃኪስታን ብግቡእ ዘይተሓንጸጸን ኣከራኻርን ምዃኑ እዮም ጸብጻባት ዘመልክቱ። ኣብ ብራዚል ኣብ ዝሓለፈ 24 ሰዓታት ጥራይ ልዕሊ 3000 ሰባት ብኮሮና ቫይረስ ከም ዝሞቱ ጸብጻባት ሚኒስትሪ ጥዕና እታ ሃገር ሓቢሮም። እቲ ኣሃዝ ኣብታ ሃገር ንጠቕላላ መጠን ሞት ናብ ልዕሊ 400,000 ክብ ከም ዘበሎ እቶም ጸብጻባት ብተወሳኺ ኣፍሊጦም። በዚ ድማ ብራዚል ብሰንኪ ኮሮና ቫይረስ ብዝሰዓበ መጠን ሞት ንኣሜሪካ ተኸቲላ ኣብ ካልኣይ ደረጃ ተሰሪዓ ትርከብ። ኣብ ብራዚል መስርሕ ምዕዳል ክታበት ጸረ ኮቪድ-19 ብጽቡቕ ይግስግስ ከም ዘሎ ኣብ ዝሕበረሉ ዘሎ እዋን፣ ሰብኣዊ ክሳራታት ብምውሳኹ ኣብ ልዕሊ መንግስቲ እታ ሃገር ከቢድ ሻቕሎት ፈጢሩ ከም ዘሎ እዩ ዝሕበር። ብመሰረት ጸብጻባት፣ 13 ሚእታዊት ካብ ጠቕላላ ብዝሒ ህዝቢ ብራዚል ናይ ቀዳማይ እብረ ክታበት ከም እተዋህበ ተፈሊጡ። ብደረጃ ዓለም፣ ልዕሊ 151 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 3.1 ሚልዮን ድማ ሞይቶም። ኣብ ቡርኪና ፋሶ ዛጊት መንነቶም ዘይተነጸረ ዕጡቓት ክልተ ስጳኛውያን ሓደ ኣየርላንዳውን ድሕሪ ምጭዋይ ከም ዝቐተልዎም ተሓቢሩ። እቶም ጋዜጠኛታትን ተመራመርትን ምዃኖም ዝተገልጹ፣ ብ26 ሚያዝያ ኣብ ምብራቓዊ ቡርኪና ፋሶ ኣብ ዝርከብ ሃገራዊ ሕዛእቲ ፓማ ሰነዳዊ ፊልም ንምስራሕ ኣብ ዝተንቀሳቐሱሉ ብዝተፈጸመ ናይ ድብያ መጥቃዕቲ ተጨውዮም ከም ዝተወስዱ፣ ብ27 ሚያዝያ ድማ ተቐቲሎም ከም እተረኽቡ እዩ ተገሊጹ። ነቶም ዜጋታት ሃገራት ኤውሮጳ ኣሰንዮም ኣብ ዝነበሩ ኣባላት ሰራዊት ዕቃበ እንስሳ ዘገዳምን እውን በቲ መጥቃዕቲ ከም ዝቖሰሉ ዝጠቐሱ ሰብ መዚ ጸጥታ ቡርኪና ፋሶ፣ ንፈጸምቲ ናይቲ መጥቃዕቲ ኣብ ትሕቲ ቁጽጽር ንምውዓል ኣብቲ ከባቢ ኣሃዱታት ሰራዊት ተዋፊረን ከም ዘለዋ ሓቢሮም። ዛጊት ናይቲ መጥቃዕትን ቅትለትን ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ምዕራብ ኣፍሪቃዊት ሃገር ዝንቀሳቐሱ ምስ ኣልቃዒዳን ዳዕሽን ጥቡቕ ምትእስሳር ብዘለዎም ሽበራውያን ሓይልታት ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ ዘለዉ። ናይ መወዳእታ ዜና። ቻይና ቀዳማይ ክፋል ናይቲ ኣብ 2022 ግቡእ ስርሑ ክጅምር ወጢና ትሃንጾ ዘላ ጠፈራዊ መደበር ትማሊ 29 ሚያዝያ ናብ ህዋ ወንጪፋ። እዚ ቲያንሄ ዝበሃል ስም ዝተዋህቦ 16.6 ሜትሮ ቁመትን 4.2 ሜትሮ ጎንን ዘለዎ ኣካል ኣባል እቲ ጠፈራዊ መደበር ዝቕመጠሉ ምዃኑ እዮም ተገሊጹ። ቻይና ክትሃንጾ ጀሚራ ዘላ ጠፈራዊ መደበር ብጠቕላላ ኣስታት 66 ቶን ክብደት ከም ዝህልዎን ን10 ዓመታት ከም ዘገልግልን ክኢላታት ጠፈራዊ ምርምር እታ ሃገር ኣፍሊጦም ኣለዉ። ነቲ መደበር ንምዝዛም ካልእ ክፋላቱ ዝሓዘ 10 መንኮርኮራት ንምውንጫፍ እውን ከም ዘለዎ እዮም ክኢላታት ጠፈራዊ ምርምር ቻይና ዝሕብሩ። ኣብዚ እዋንዚ ኣብ ጠፈር ተደኪኑ ዝርከብ መደበር ኣህጉራዊ ጠፈራዊ መደበር ክኸውን እንከሎ፣ ቻይና ግን ኣብዚ መደበር ዝኾነ ኣባልነት የብላን። ኣብ 2003 ናይ ፈለማ ጠፈራዊ ተመራማሪ ማለት ኣስትሮናት ዝሓዘ መንኮርኮር ክትውንጭፍ ዝበቕዐት ቻይና፣ ኣብዚ ዓውዲ ልዑል ዝላ ንቕድሚት ኣመዝጊባ ከም ዘላ እዩ ዝግለጽ። ቻይና ኣብ 2019 ኣቐዲሙ ናብ ዝተዳህሰሰ ክፋል ወርሒ ሰብ ኣልቦ መንኮርኮር ክትልእኽ ከም ዝበቕዓት ዝዝክሩ ጸብጻባት፣ ኣብዚ እዋንዚ ጎኒ ጎኒ እተን ኣመሪካን ሕቡራት ኢማራት ዓረብን ዝለኣኸተን መንኮርኮራት ናብ ፕላኔት ማርስ መንኮርኮር ከም ዝሰደደትን ብዓወት ኣብ ዙርያ እታ ፕላኔት ከም ዝበጽሐትን ይፍለጥ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ካብ 2 ክሳብ 9 ግንቦት 2021 ኣብ ዝካየድ ኣህጉራዊ ውድድር ብሽክለታ ዙር ሩዋንዳ እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ብሓሙስ 29 ሚያዝያ ናብ ከተማ ኪጋሊ ኣምሪሓ። ነታ ብኣሰልጣኒ ሳምሶም ሰለሙን እትእለን ንሓሙሽተ ተቐዳደምቲ ማለት ሲራክ ተስፎም፣ ናሆም ዘርኣይ፣ ቶማስ መሓሪ፣ መሓሪ ተወልደን ሴላ ወልደሚካኤልን ዝሓቖፈት ጋንታ ንምፍናው፣ ረቡዕ 28 ሚያዝያ ኣባላት ፈጻሚ ኣካል ሃገራዊ ፈደሬሽን ቅድድም ብሽክለታ ኤርትራ ኣብ ዝተረኽብሉ ኣጋጣሚ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ሃገራዊት ጋንታ ብሽክለታ ኤርትራ ኣብዚ ስግኣት ለበዳ ኮቪድ-19 መሊኡ ኣብ ዘይተቐንጠጠሉ ሃዋህው ይካየድ ኣብ ዘሎ ኣህጉራዊ ውድድር እዚ ዘድሊ ናይ ምክልኻል ቅጥዕታት ኣማሊኣ ክትሳተፍ ምብቅዓ ኣብ ኣህጉራዊ ደረጃ ዝጸንሓና ተወዳዳርነት ብቕዓትን ንምርግጋጽ ዝሕግዝ ኣጋጣሚ ምዃኑ ብምሕባር፣ ከም ወትሩ ደረጃ ቅድድም ብሽክለታ ሃገርና ዝዕቅብ ውጽኢት ንምምዝጋብ ብዝለዓለ ውህደት ክሰርሑ ተላብዩ። ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰለሙን ብግድኡ፣ እቲ ናይ ውድድር ኣጋጣሚ ድሕሪ ነዊሕ ናይ እዋን ብኩራት ይካየድ ምህላዉ እኳ እንተገለጸ፣ ኣካይደሞ ብዘለዉ ምድላዋት ናይ ወትሩ ተወዳዳርነት ብቕዓትን ንምንጽብራቕ ከም ዝሰርሑ ገሊጹ። ናይ ሎሚ ዓመት ኣህጉራዊ ውድድር ዙር ሩዋንዳ 913.3 ኪሎ ሜተር ዝሽፍን ውድድር ኮይኑ፣ ካብ ወርልድ ቱር፣ ኮንቲነንታል ፕሮ፣ ኮንቲነንታል UCI፣ ከምኡውን ካብ ሃገራውያን ጋንታታት ኣፍሪቃ ዝተዋጽኣ ኣስታት 16 ጋንታታት ክሳተፍኦ ትጽቢት ከም ዝግበረሉ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ኣብ ዝሰደደልና ጽሑፍ ገሊጹ። ሃገራዊ ፌደሬሽን ኩዕሶ እግሪ ኤርትራ ሶኒ 26 ሚያዝያ 2021 ዳይሬክተር ጀነራላት ሓለፍቲ ጨንፈር ስፖርት ሓሙሽተ ዞባታት፣ ፈጻሚ ኣካል ሃገራዊ ፌደሬሽን ኩዕሶ እግሪ ኤርትራ፣ ፕሬዚደንታት ሓሙሽተ ዞባውያን ፌደሬሽናትን ቴክኒካል ዳይሬክተራት እተን ዞባውያን ፌደሬሽናትን ዘለዎ ንስሙር ምሕደራ ኩዕሶ እግሪ ኤርትራ ኣብ ትሕቲ ዝብል ጭርሖ ዘተ ኣብ ጉዳይ ኩዕሶ እግሪ ኤርትራ ኣካይዱ። እዚ ኣብ ኣዳራሽ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተኻየደ ናይ ምምኻር መደብ ብቐንዱ ኣብ ናይ ሕጻናት ኩዕሶ እግሪ ማለት ግራስሩት ዘተኮረ ኮይኑ፣ ማዕረ ማዕሪኡ ከኣ ንህልው ኩነታት ኩዕሶ እግሪ ኤርትራ ክልቲኡ ጾታ ብሓፈሻ ዝዳህሰሰ እዩ ነይሩ። ኮሚሽነር ኮሚሽን ባህልን ስፖርትን ኣምባሳደር ዘመደ ተኽለ ኣብ ናይ መኽፈቲ ስነ ስርዓት ተረኺቡ፣ እዚ ዘተ እዚ ብዓወት ክዛዘም ዘለዎ ትምኒት ድሕሪ ምግላጽ፣ መደብ ኩዕሶ እግሪ ህጻናት እቲ ቀንድን መሰረታውን ምዃኑ ብምትሕስሳብ፣ ብዘለዎ ጸጋ ተሓጊዙ ኣብ ዞባ ማእከል ዝሓሸ ምንቅስቓስ መደብ ኩዕሶ እግሪ ህጻናት ከም ዘሎ ብምጥቃስ፣ ነፍሲ ወከፍ ኤርትራዊ ህጻን ማዕረ ዕድል ክህልዎ ስለ ዝግባእ ግን፣ ኣብ ሽዱሽቲኤን ዞባታት ሃገርና ብምልኣት ክካየድን ኣበርቲዕካ ክስርሓሉ ከም ዝግባእን ኣተሓሳሲቡ። ኩዕሶ እግሪ ህጻናት ከየስፋሕካ ውሑስ ዝኾነ ኩዕሶ እግሪ ክህሉ ከም ዘይክእል ብምዝኻር፣ ኩሉ ዝምልከቶ ኣካል ብዕቱብ ክሰርሓሉ ተላብዩ። ኣብቲ መዓልቲ ዝተዘተየሉ ድማ፣ ምሕደራ ኩዕሶ እግሪ ሃገርና ብመንጽር ጠለባት ምሕደራ ማሕበር ኩዕሶ እግሪ ዓለም ማለት ፊፋ እንታይ ይመስል፣ ቴክኒካዊ ምሕደራና ኣብ ከመይ ኩነታት እዩ ዘሎ፣ ኣንፈትና ናበይ ገጹ እዩ፣ ዛጊት ከይድናዮ ዘሎና መገዲ፣ ብሕጂ ኸኣ ክሰላሰሉ ዘለዎም ንጥፈታት ኣተኪሩ ሓበሬታ ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ቀሪቡ። ዝሓለፈ ዓመት ማሕበር ኩዕሶ እግሪ ዓለም ማለት ፊፋ ካብ ዝኾነ ይኹን እዋን ንላዕሊ ንኤርትራ ዝሓሸ ደገፍ ዝገበረሎም ምንባሩ ዝጠቐሰ እቲ ሓበሬታ፣ ብጠቕላላ ናይ 1.5 ሚልዮን ዶላር ኣሜሪካ ባጀት ከም ዝሰልዐ ጠቒሱ፣ ካብዚ ገንዘብ እዚ እቲ 500,000 ዶላር ኣሜሪካ ንመማዕበሊ ኩዕሶ እግሪ ደቂ ኣንስትዮ፣ እቲ 500,000 ዶላር ሓገዝ ንኩዕሶ እግሪ ደቂ ተባዕትዮ፣ ዝተረፈ 500,000 ዶላር ከኣ ንምትዕርራይ ትሕተ ቅርጺ ክውዕል ምዃኑ ተሓቢሩ። ካብ እዋን ናብ እዋን ዝያዳ ቆላሕታ ናይ ፊፋ ዝረክብ ዘሎ ኩዕሶ እግሪ ኤርትራ ግን ብውሕሉልን ተሓታትነት ብዘለዎ መገዲ ክንጥቀመሉ እንተዘይክኢልና፣ ዘስዕቦ ጸገም ቀሊል ክኸውን ከም ዘይኮነ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ኣጠንቂቑ። ብወገን ተሳተፍቲ፣ ንዕቤት ኩዕሶ እግሪ ኤርትራ ብሓፈሻ ከኣ ንኩዕሶ እግሪ ህጻናት ብዕቱብ ክስርሓሉ ተበግሶ ከም ዘሎ ብምጥቃስ፣ እቲ ዓቢ ብድሆ ኮይንዎም ዘሎ ግን ጉዳይ ዕጥቂ ምዃኑ፣ ብፍላይ ከኣ ህጻናት ክጻወቱለን ዝኽእሉ ኳዕሳሱ ቁጽሪ 3 ናይ ምርካብ ተኽእሎ ቀሊል ከም ዘይኮነ፣ ማዕረ ማዕሪኡ እውን ቀረብ ማልያ ኮን ካዛኪ ውሑስ እንተደኣ ኮይኑ፣ ግብራዊ ዘይኮነሉ ኣብነት ከም ዘየሎ ሓቢሮም። ብተወሳኺ፣ ተዳኺሙ ዝጸንሐ ኩዕሶ እግሪ ደቂ ኣንስትዮ እውን ካብ ዝሓለፈ ዓመት ኣትሒዙ ደሓን ዝኾነ ምንቅስቓስ የርኢ ምህላዉ ብምጥቃስ፣ ናብ ዝሓሸ ደረጅኡ ክብ ንምባል ግን ካብ ናይ በዓላትን ኣጋጣሚታትን መደባት ወጺኡ ርእሱ ዝኸኣለ ስሩዕ ግጥማት ክህልዎ ብዘይምሕላል ክሰርሑ ምዃኖም ብምጥቃስ፣ ኩዕሶ እግሪ ደቂ ተባዕትዮ እውን እንተኾነ ከምቲ ዝድለ ናይ ግዜ ዝርጋሐ ይኸይድ ከም ዘየለ ኣድላዪ ቆላሕታ ከም ዘድልዮ ተገሊጹ። ኣብ መደምደምታ ናይ መዕጸዊ ቃል ዘስምዐ ኣብ ኮሚሽን ስፖርት ኤርትራ ሓላፊ ምክትታል ሃገራውያን ፌደሬሽናት ሃገራዊ ኦሎምፒክ ኮሚተን ኮሎኔል ሰለሞን ስዩም፣ ከምዚ ዝኣመሰለ ምይይጥ ነቲ ክትሃርሞ ትደሊ ዕላማ ኣዝዩ ኣገዳሲ እዩ። ናይ ሎሚ መእከቢና ብቐንዱ ግራስሩት እዩ። ናብቲ ካልእ መበገሲና ኸኣ ንሱ እዩ። ኩዕሶ እግሪ ኤርትራ ካብቲ ዘለዎ ክዓቢ እንተ ደኣ ኮይኑ፣ ፈለማ መሰረት ክህልዎ ኣለዎ። ድልዱል መሰረት። ቀጺሉ ኣዕኑድ፣ ቀጺሉ ከኣ ናሕሲ። እቲ ናሕሲ ከኣ እቲ ኣብ መወዳእታ ፍረ ትረኽበሉ እዩ። እዚ ግን ብዘይ መሰረት ኣይከውንን እዩ። እቲ መሰረት ከኣ ኩዕሶ እግሪ ህጻናት እዩ። ድሕሪ ምባል፣ መደባት ኩዕሶ እግሪ ህጻናት ግራስሩት ሓድሽ ሕጂ ዝመጸ ፍልስፍና ወይ ከኣ ስቕ ኢልካ ኣብ ኣእምሮና ስለ ዘይመጸ ንትግብሮ ዘሎና ዘይኮነስ፣ ኣብ ታሪኽ ኩዕሶ እግሪ ኤርትራ ካብ ቀደም ኣትሒዙ ዝጸንሐ ልምዲ ምዃኑ ብምጥቃስ፣ እዚ ሕጂ ዝካየድ ዘሎ ግጥማት ግን ናይ ኣጋጣሚታት ሰባት ካብን ናብን እናኣኻኸብካ ይካየድ ስለ ዘሎ፣ ስፖርት ብሓፈሻ ኩዕሶ እግሪ ከኣ ብፍላይ ናይ ኣጋጣሚታት ክኸውን ከም ዘይግባእ ሓቢሩ። ኩዕሶ እግሪ ብውጥን እንተ ደኣ ተሰሪሕሉ፣ ምንጪ ቁጠባ፣ ምንጪ ጥዕናን ጥራይ ዘይኮነ፣ መዛነይን መሐደሲ ሓንጎልን እውን እዩ ዝበለ ኮሎኔል ሰለሞን ስዩም፣ ነዚ ዘጣጥሕ መሰረት እንተዘይሃልዩና፣ እዚ ናይ ኣጋጣሚታት ንኸዶ ዘለና ከዕንወና እዩ። ስለዚ ውሑስ ንምግባሩ ኣብ ኩዕሶ እግሪ ህጻናት ኣተኲርና ኣበርቲዕና ክንሰርሕ ይግባኣና። ቅድሚ ሕጂ ኣብ ዞባ ማእከል ጽቡቕ ገስጊሱ ክሳብ 380 ብሉጻት ተጻወትቲ ክፈርዩ ክኢሎም ነይሮም። ኣብ ዞባ ዓንሰባ እውን ደሓን ተቐላቒሉ ነይሩ። ደሓር ግን ተቋሪጹ። እንተ ደኣ ተጀሚሩ ከቋርጽ የብሉን። ዝቋረጽ እንተኾይኑ ግን ካብ መፈለምኡ እውን ዘይምጅማር ይሓይሽ። መደብ ኩዕሶ እግሪ ህጻናት መሰረት ስለ ዝኾነ ቀጻልነቱ ከተውሕሱ ደጊመ ደጋጊመ እላበወኩም ከም ዝበለ ህዝባዊ ርክባት ናይቲ ሃገራዊ ፈደሬሽን ኩዕሶ እግሪ ኤርትራ ካብ ዝሰደዱልና ጸብጻብ ሓቢሩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባትና ድማ ንገድፈኩም። ሰላም።